መበገሲ ስልጣነ ኢትዮጵያ ምዃነን ካብ ዝንገረለን ከተማታት ሓንቲ እያ። መቐመጢ ኣሚናት እውን እያ። እዛ ብጥንታዊነታን ታሪኻዊነታን ትልለ ኣብ ምብራቓዊት ኢትዮጵያ እትርከብ ኮይና፣ ብሕብረ ብሄራዊነታ ድማ የመና ትፍለጥ። እዛ ኣስታት 1000 ዕድመ ዘቑጸረት ከተማ ተቐባሊት ጋሻ እያ ድማ ይብልዋ። ክቡራትን ክቡራንን፣ እዛ ከተማ መን ምዃና ምግማት ኣይኣብየኩምን። ናይ ሎሚ ኣለሻ ካብ ከተማ ኣዲስ ኣበባ ንልዕሊ 500 ኪሎ ሜትር ተጓዒዝና ኣብ ከተማ ሃረር ደበኽ ኢልና ኣለና። ሃረር ክለዓል እንከሎ መባጽሕ ቱሪዝም ቦታታት ብእኡ ልክዕ ክለዓሉ ግድን እዮም። እዚ ምንታይ ሕድሕድ ምንቅስቓሳት ምስ ቱሪዝም ዝተኣሳሰሩ ብምዃኖም። ሃረር ብቐንዲ እትፍለጠሉ ብምርኢት ስነ ስርዓት ምብላዕ ስጋ ኣዛብእ እዩ። እዚ ኣብ ካልኦት ከባቢታት ኢትዮጵያ ኣይኮነን፣ ናብ መላእ ዓለም ከም ማጅላን እንተኾለልና እውን ካብ ሃረር ወጻኢ እዚ ምርኢት የለን። የስ። አይነካሽም፣ ምንም ወፍ የለም። ወፍ የለም። ኤያ። አባዬ። ዝብኢ ክበሃል እንከሎ ናብ ሕድሕድ ኣእምሮ ደቂ ሰባት ሰተት ኢሉ ዝኣቱ በላዕን ወሓጥን ምዃኑ እዩ። ኣብ ሃረር ግና ከምዚ ኣይኮነን። ህዝቢ ሃረር ኣሽንኳይዶ ንሰብ ንዝብኢ እውን የላምድ ዝብል ኣበሃህላ ልክዕ ምዃኑ ኣብቲ ቦታ ተረኺብና ኣብ ዓይኒ ካሜራና ኣቕሪብና ኣለና። ናብ ከተማ ሃረር ተጓዒዝና ኣየናይ ሒዝና ኣየናይ ክንገድፍ ክሳዕ ንጽገም መባጽሕ ኢኮ ቱሪዝም ዛዝዮም ይርከቡ። ካብኣቶም እቲ ንሎሚ ዝበልናዮ መባጽሕ ቱሪዝም ሃረር ኢኮ ፓርክ ሓደ እዩ። ሃረር ኢኮ ቱሪዝም ፓርክ ብክቡር ቀዳማይ ሚኒስትር ዶክተር ኣብይ ኣሕመድ ብመሸጣ መጽሓፍ የመደመር ትውልድ ዝተሃነጸ እዩ። ዶክተር አብይ መጥቶ ቦታ እንዲሰራ ተብሎ የመጽሐፍ እንደመር መጽሐፍ ሽያጭ ቦታ ተሰርቶ። ቅድሚ ምህናጹ ግና እዚ ቦታ ንሃወጽቲ ምቹው ከም ዘይነበረ እዩ ዝዝረብ። ቅድሚ ምህናጹ ግና እዚ ቦታ ንሃወጽቲ ምቹው ከም ዘይነበረ እዩ ዝዝረብ። እዚ ዝተዓዘቡ ክቡር ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ዓብዪ መድረኽ ተረኺቦም ከም ዝበሉ፣ ኩልኹም ከም እትፈልጥዎ ብዙሕ ሰባት ኣብ ከተማ ሃረር ንዝብኢ ስጋ ንምብላዕ ካብ ዝተፈላለዩ ከባቢታት ይመጹ እዮም። ቦትኡ ግና ንዑደተኛታት ምቹው ኣይኮነን። ብምዃኑ ድማ ነቲ ቦታ መስርሒ መጽሓፈይ ተሸይጡ ካብ ዝርከብ ኣታዊ ንቱሪስት ምቹው ተገይሩ ንኽስራሕ ብሓደራ መልክዕ ኣረኪበ ኣለኹ ኢሎም ቃል ምስ ኣተዉ፣ ብጽባሒቱ ድማ እዩ ቃል ኣብ ተግባር ውዒሉ ኢኮ ፓርክ ተመሪቑ ግልጋሎት ምሃብ ካብ ዝጅምር ውዒሉ ሓዲሩ ኣሎ። ሃረር ኢኮ ቱሪዝም ፓርክ ልዕሊ 140 ሚልዮን ቅርሺ ወጻኢ ተገይሩሉ ብዘመናዊ መልክዑ ዝተሃነጸ ኮይኑ፣ ቅድም ኢሉ ይረኣዩ ዝነበሩ ጸገማት ዝኣለየ እዩ። ሃረር ኢኮ ፓርክ ካብ ዝህነጽ ንነዘ ዑደተኛታት ጽሩይን ምዕሩይን መዕረፊ ቦታ ተዳልዩሎም ንኽዘናግዑ ዝገበረ እዩ። ንብዙሓት ድማ ፍልፍል ሓጎስ ኮይኑ ዘይርሳዕ ግዜ የሕልፉ ከም ዘለዉ ኢቲቪ ትግርኛ ኣብ ጻንሒቱ ክዕዘብ ክኢሉ እዩ። ኣብዚ ኢኮ ፓርክ ብዋናነት ምርኢት ስነ ስርዓት ምብላዕ ስጋ ዝብኢ ዝረአ ኮይኑ፣ እቲ ምርኢት ምሸት ምሸት ጥራሕ እዩ ዝሳለጥ። እዞም ምሸት ምሸት ናብዚ ዝተሃነጸሎም ቦታ ዝመጹ ኣዛብእ ካብቲ ምርኢት ዝሳለጠሉ ቦታ ንኣስታት 3 ኪሎ ሜትር ርሕቀት ካብ ዝርከብ ወራወገብ ዝበሃል መንበሪ እዮም ዝመጹ። ክመጹ ከለዉ ድማ ምንም ዓይነት ስልጠና ከይተውሃቦምን እንስሳ ዘገዳምነቶም ከይለቐቑን እዮም ዝመጹ። ናብቲ ኢኮ ፓርክ ንኽንኣቱ ተሃንጢና እኳ እንተነበርና፣ ልክዕ ኣብቲ ቦታ ምስ በጻሕና ግና ስግኣት ሓደረና። ናይ ብሓቂ በቲ መሽኮት ቴሌቪዥን ከም እንሪኦን እንሰምዖን እዞም ኣዛብእ ጉድኣት ኣየብጽሑልናን ዝብል ስግኣት። ክኢላ ካሜራ ብድፍረት ካሜርኡ ዘርጊሑ ምቕራጽ ጀመረ። ንዓይ ድማ ብሽመይ ጸዊዑ፣ "ንጀምር ዙፋን" በለኒ። እሺ ኢለ ጽግዕ ክብል ከለኹ ግና ፍርሓተይ ወሰን ኣይነበሮን። ፈራሕ ከይበሃል ክልቲኡ ኣእዳወይ ናብ ጁባይ ኣእትየ፣ ቀጥ ኢለ ናብቲ ንዕኦም ኮፍ ኢሉ ዝንከባኸቦም ዝነበረ ውልቀ ሰብ ተሓወስኩ። ኮፍ ንኽብል ድማ ዓደመኒ። አይናከሱም? አይናከሱም አይደለ? ሚዲያ ነው። የቱ ሚዲያ ነው? ኢቲቪ። ኢቲቪ፣ ኢቲቪ ነው። እና ያዩ፣ ያዩ፣ ያዩ። ኳቶ። ፉድጋ። ጀርጀራ። ሽሞም ክጽውዖም ጀመረ። ኩሎም ሽሞም ክጽዋዕ እንከሎ ድማ ተር ኢሎም ክመጹ ክርኢ ከለኹ ዝገደደ ኣግራሞተይ ወሰኸ። ጠሊሎ። ስም አላቸው? አዎ። የራሳቸው ስም። አዎ፣ ስም አላቸው። ያውቁታል ስማቸው? ያውቃሉ በደንብ። ፉኛሙር። ተመልከትና ከምቲ ትርእይዎ ዘለኹም እዩ። ፉድጋ። ሽሞም ክጽውዖም ከለዉ እናመጹ ስጋኦም ይወስዱ ኣለዉ። ኣደምጋ። ኳቶ። ጀርጀር። ኳት። ሺቦ። ጀርጀራ። ለዚህ ስጣት። ፍርሕ ትብዕ እንዳበልኩ ብኢደይ እናኾለስኩዎም ድሕሪ ምጽናሕ፣ እቲ ዕንጸይቲ ኣብ ኣፍኪ ግበርዮ እሞ ብኣፍኪ ኣብልዕዮ ምስ በለኒ፣ ፍርሓተይ ዓቐን ኣይነበሮን። ሓደ ግዜ ብኣፈይ ምስ ሃብክዎም ግና፣ እቲ ፍርሓተይ ቅንጥጥ ኢሉ ረሓቐ። በጥርስሽ አድርጊው። በጥርስሽ። እምባኺ። አሃ። ለምንድን ነው በጥርስ የሚደረገው? ምክንያት አለ? ለማስጠጋት ብለሽ ነው እንጂ ምክንያት የለም። ያዥ በጥርስ። እሺ፣ ያዥ። እሺ። ፉድጋ። ኤያ። ፉድ። ቆት። እዚ ስራሕ ካብ እትጅምር ክንደይ ኣቑጺርካ ክብሎ ከለኹ፣ ዝጀመርክዋ ኣነ ዘይኮንኩስ ወላዲ ኣቦ እዩ ኢሉኒ። ወላዲ ኣቦኡ ኣስታት 60 ዓመታት ኣብዚ ስራሕ ከም ዝጸንሑን ክሳብ ሕዚ እውን እናሰርሕሉ ከም ዝርከቡን ምስ ገለጸለይ፣ እሱ ድማ ኣብዚ ስራሕ ካብ ዝዋፈር ከባቢ 25 ዓመታት ከም ዘቑጸረ ኣዕሊልኒ። ስንት ጊዜ ነው ከእነዚህ ጋር ተስማምተህ መስራት ከጀመርክ? ስንት ጊዜ ሆነክ? አባቴ ነው 60 ዓመት ያስበላ። 60 ዓመት ሙሉ አስበልቷል? 60 ዓመት ሙሉ አስበላ። እስካሁንም አለ፣ ያስበላ ነው። እዚ ኢኮ ፓርክ ተሰሪሑ ብክቡር ቀዳማይ ሚኒስትር ተሃኒጹ፣ ዑደተኛታት እናመጹ ዑደት ይገብሩና ኣለዉ። ጽቡቕ ኣታዊ ድማ ይርከበሎ እዩ ዝብለና ዘሎ። ፍልይ ዝበለ ምርኢት እዩ። ከምዚ ኣኪብካ ኣዛብእ ምምጋብ ዓርሱ ዝኸኣለ ቱሪዝም ኣሎ። ኣቦኡ ናብዚ ስራሕ ዝተጸንበረሉ ኣጋጣሚ ከዕልለኒ ከሎ ከምዚ ይብል፣ ወላዲ ኣቦይ ኸልቢ ምግቢ ከመግብ ከሎ ኣዛብእ እውን ሓቢሮም ይምገቡ ነይሮም። ብድሕሪ እዚ ድማ እዩ ኣግራሞት ዝሓደሮም ጎረባብትን ዘመድ ኣዝማድን ቱሪዝም ቢሮ ንኽፈልጦ ብምግባር ብሚድያ ተቐሪጹ ናብ መላእ ዓለም ንኽባጻሕ ምኽንያት ኮይኑ እዩ ዝብል። የውጭ ሚዲያዎች ምናልባት መጥተው ያውቁ ይሆን ወይ? ይሄ ስርዓት፣ ስጋ ማብላት ስነ ስርዓቱ የውጭ ሚዲያዎች መጥተው ሸፍነውት ያውቃሉ ወይስ በምን መልኩ ነው ተደራሽ እያደረጋችሁ ያላችሁት? ይሄ ነገር መጀመሪያ የተታወቀው ነገር አባቴ 60 ዓመት ነው አይደለም እየሰራ እያለ? አዎ። የጀመረ ጊዜ። ከዛ በኋላ እያስለመደ እያስለመደ ጅቦቹን ምን እያደረገ የሰፈር ሰዎች ማየት ጀመሩ። ከዛ ቱሪዝም መጣና ቀረጸ፣ ቀረጻውን አስተላለፈ። ከዛ በኋላ ሲያስተላልፍ ከውጪ ምናምን ድሬዳዋ፣ አዲስ አበባ ምናምን ማየት ጀመረ። ከዛ በኋላ ቱሪስት መምጣት ጀመረ። ከዛ በኋላ ወደ ስራ መግባት ጀመረ። መመስገን ያለባቸው ናቸው አባትህ። ስማቸው በዚህ አጋጣሚ ንገረን። ዩሱፍ ሙሜ ሳሊ። ዮሴፍ ሙሜ ሳሊ። ዩሱፍ ሙሜ ሳሊ። ኣብ መንጎ ቀረጻና ከምዚ ኣጓኒፍና ነይሩ። ከምቲ እትርእይዎ ዘለኹም ኣዛብእ ዑደተኛታት ኮፍ ኣብ ዝብልሉ ቦታ ወጺኦም ይረኣዩ። ዝሓዝናያ ነብሲ እያ እሞ፣ ዋላ እኳ ካሜራማን ስርሑ ተቐጸለ፣ ኣነ ግን ኣብ ድሕሪ ካሜራ ኮይነ ስግኣተይ ዓቐን ኣይነበሮን። ኣብ ውሽጢ ሒደት ደቓይቕ ናብ ኣእምሮይ ብዙሕ ነገራት ተመላለሰ። ካብዞም ዝመላለሱኒ ዝነበሩ ሓሳባት፣ እዞም ኣዛብእ ዋላ ሓንቲ ጉድኣት ኣብጺሖም ከም ዘይፈልጡን ከም ዘይተናኾሉን ሰሚዕና እንተነበርና፣ ተቐይሩ ኣባይ ዶ ክፍተን ይኾን ዝብል ፍርሓት። ድሕሪ ደቓይቕ ግና እቲ በዓልናይ ብስሞም ክጽውዖም ጀመረ። ልክዕ ምስ ተጸውዑ ድማ ነዚ ቦታ ለቒቖም ክኸዱ ከለዉ ናብ ምርግጋዕ ኣቲና። በዚ ኣጋጣሚ ግና ክኢላ ካሜራ ከየድነቕኩ ኣይሓልፍን። ሰብ ፈሪሑ ዝሕዞን ዝጭብጦን እናኣለሸ፣ ክልተ ነብሲ ድዩ ሒዙ ክሳብ ንብል ግና ንሱ ስርሑ ቀጺሉ እዩ። ኣብ ጀጎል ከምቲ ዝፍለጥ ዓርሱ ዝኸኣለ ናይ ፈሊጡ ስጋ ናብ ላዕሊ እዩ ዝድርብዮ ዘሎ። ጀጎል ግንብ ዓርሱ ዝኸኣለ ዝብኢ ዝኣትሉን ዝወፅሉን በሪ ኣሎ እዩ እሞ፣ ካብቲ ጥንቲ ጀሚሮም እዮም ምስ ሰብ ዝላመዱ ነይሮም እዩ ዝበሃል። እዚ ምንታይ መኽፈት በሪ ዝኣትውሉ በሪ እቲ ከባቢ ንምፅራይ ተሓሲቡ እዩ ዝበሃል። ቀን በቀን ነው እንደዚህ ምግብ የምንሰጣቸው? ሁሌ ይሰጣል። ሰው ቢመጣ ባይመጣ ቀለባቸውን ይበላሉ። ቆቶ። ብዛታቸው ምን ያህል ናቸው? ብዛታቸው? ገና ይመጣሉ እኮ፣ ወደ 300 ይጠጋሉ። 300 ናቸው እንዳለ? 300፣ አዎ። አጠቃላይ 300 ጅብ አለ። ተመልከትና ኣብዚ ኢኮ ቱሪዝም ስጋ ናይ ምብላዕ ስነ ስርዓት ኢና ነሳልጥ ዘለና። እዚኦም እውን ዓርሶም ዝኸኣለ ሃፍቲ ቱሪዝም ኮይኖም፣ ብዙሓት ሰባት እዮም። ቱሪስታት እውን ከምቲ ትርእይዎም ዘለኹም ፀግዒ ፀግዖም ኮፍ ኢሎም፣ ኣታዊ ቅርሺ ገይሮም ዝስራሕ ዘሎ እሞ ኣነ ፈሪሐ እየ ዘለኹ። ንሳቶም ግን ልክዕ ከምዛ ዝፈልጡኒ ወይም ከምዚ ለማዳ እንስሳ። አይነካሽም፣ ምንም እንዳትፈሪ። እሺ። ላስጠጋልሽ እንደ ቅድም። ፈርቼ እኮ ነው። ፎቶ። ኣዛብእ ንምምጋብ ልምምድ ዝገብሩ ዑደተኛታት ፈራሓት እንድሕር ደኣ ኮይኖም ንስራሐይ ዕንቅፋት እዩ ዝኾነኒ እዩ ዝብል ኣባስ ዮሴፍ ሙሙሳኒ። ምስቶም ኣዛብእ ናይ ባዕልና ምስጢራዊ ቋንቋ ኣለና፣ ቶሎ ድማ ኢና ንረዳዳእ ዝብል ኣባሲ ንማሕበረሰብ እውን ምንም ዓይነት ጉድኣት ከም ዘየብፅሑ ይዛረብ። ምስዞም ኣዛብእ ብምስጢራዊ ቋንቋ ካብ ምውጋእ ሓሊፎም ንሕድሕዶም ስም ኣውፂሎም እዩ። ሽሞም ድማ ብቋንቋ ኣፋን ኦሮሞ እዩ። እቲ ዝገርም ድማ ከም ዕንድር ፋፃ ዝፋፅዮ ፋፃን ስሞም ክፅውዑ ከለዉ ተር ኢሎም እናጎየዩ ምምፅኡ እዩ። ኢፈባስ ኣስዴምጋ ጠሊሎ። ሽሞም ይፅውዖም ኣሎ። ኤያ። ጥሕሎ። ኣደብ። ኣደብ። ኣደጋና። ድንቡሎ። ተመልከትና፣ ልዕሊ 300 ኣዛብእ እዮም ዘለዉ ኢልኒ ኣሎ። ኩሎም ሽም ኣለዎም እዩ፣ ብሽሞም እናፀውዐ እዩ ዝዎም ዘሎ። ኣየዋ በይቱ ቆላል። ቆት። አሁን በስማቸው እየለየህ ነው እየሰጠሃቸው ያለኸውና። ጫልቱ፣ ጫላ። ቆት። ኣላቲ። እቲ ካሊእ ዝገረመና ድማ ኣዛብእ ካብ ስጋ ወፃኢ ገዓት ከም ዝበልዑ ምስ ተነገረና ንምርግጋፅ ካብ ምሕታት ዓዲ ወዓልናን። እሱ ድማ ከም ዝበለ፣ እወ፣ ምብላዕ ስነ ስርዓት ገዓት ይሳለጥ እዩ። ኣብ ዓመት ሓደ ሻዕ ኣሹራ ዒድ እናተባሃለ ድማ እዩ ዝፅዋዕ። እዚ ስነ ስርዓት ገዓት ምብላዕ ግና ኣብ ካሊእ ቦታ እዩ ዝሳለጥ ምስ በለኒ ኣግራሞተይ ሕዚ እውን ቀጸለ። ደግሞ ሌላ ነገር ሰማሁኝ፣ ገንፎም እንደሚበሉ። ገንፎ በአመት ይበላል። እዚህ አይደለማ፣ ጋራ ነው። ሌላ ቦታ ነው። ምንድን ነበረ ስሙ የሚባለው? አሹራ፣ ሹራ። ኣሹራ በዓል ተባሂሉ ገዓት ይገዓተሎም እዩ። ኣብዚ እየ ክሰናበተኩም። ኣብ ጸኒሒተይ ኣብ ሃረር ዝገበርክዎ። ኤያ። ፎዲጋ። ፈሪሐ እየ፣ ሙሉእ ክዛረብ እውን ኣይከኣልኩን። ቶሎ ክዓጽዎ ደልየ ተመልከትና፣ ግን ኣብዚ እየ ክዛዝሞ ማለት እዩ። ጠሊል። አመሰግናለሁ። ጠሊል ሽሙ እናጸውዐ። ስለ ጥያቄም ስላነሳችሁና አሪፍ ጥያቄ ስላነሳችሁ መታችሁ ስላያችሁን እኛም እናመሰግናለን። እሺ፣ አመሰግናለሁ። በርታ። አንተም ሀብት ነህ፣ የሀገራችን ሀብት እሞ። ትክክል። ጠንክር፣ በርታ ልልህ ነው የምፈልገው። የመጨረሻ እስቲ ሳልፈራ። ጀርጀራ። ጀርጀራ። ቆቶ። ጀርጀራ። ጀርጀር የሚቸኩል ማለት ነው። ፉድጋ። ኢፈባስ። ኢፈባስ። አደም። ኢፈባስ። ዲቆንድሊ። ዲቆንድሊ። ኤያ። ኤያ። ፉድጋ። ኤያ። ፉድ። ቆት። ነዚ ምብላዕ ስነ ስርዓት ስጋ ኣዛብእ ንምክፋል ብርክት ዝበሉ ካብ ወጻእን ውሽጢ ዓድን ዝመጹ ኣጋይሽ እውን ነይሮም። ስሜ ማህቡብ አቡበከር ይባላል። የሀረር ነዋሪ ነኝ። የሀረር ነው። ሽመይ ማህቡብ በከር ይበሃል። ነባሪ ከተማ ሃረር እየ። ካብ ድሬዳዋ ኣጋይሽ ስለ ዝመጹኒ እየ ንዕኦም ክርኢ ናብዚ ቦታ እዚ መጽየ። እነሱን ለማሳየት ለማስጎብኘት ነው የመጣሁት። በቃ ትልቁ የምታሳዩት የቱሪዝም መስህብ ይሄ ነው ማለት ነው። ይሄ ነው በጣም። አይደለ? የሀረር ህዝብ ህዝቢ ሃረር ኣሽንኳንዶ ንሰብ ንዝብኢ እውን እዩ ዘልምድ ዝበሃል። ተመልከትና፣ ከምቲ እትርእይዎም ዘለኹም ብጣዕሚ እዩ መሹ። So I found this by accident when scanning the Google Map of Ethiopia. እዚ ቦታ ሃንደበት ብጎግል ማፕ ኢትዮጵያ እየ ረኺበዮ። ደሓር ዝብኢ ስጋ እንዳበልዐ ምስ ተዓዘብኩ፣ ዘደምም ልምዲ ምዃኑ ምስ ተገንዘብኩ፣ ብድሕሪኡ እየ ናብዚ መጽየ እቲ ስነ ስርዓት ምብላዕ ስጋ ዝብኢ ክካፈል ዝኸኣልኩ። Wonderful. So I really like this place. When I was sitting there and the እዚ ቦታ ብጣዕሚ እየ ፈትየዮ። ኣብቲ ቦታ ኮፍ ምስ በልኩ፣ ነቲ ዝብኢ ስጋ ምስ ኣብላዕክዎ ዝተሰምዐኒ ስምዒት ክገልጾ ኣይክእልን። ብጣዕሚ እዩ ደስ ኢሉኒ። It's your first time? First time in Ethiopia, yes. ኢትዮጵያ ንፈለማ እዋን እየ መጽየ። ተመልከትና፣ ከምቲ እትሪእዎ ዘለኹም እዚ ዘለናሉ ቦታ ወጻእተኛታት መጺኦም ኮፍ ዝብልሉ ቦታ እዩ። ከምቲ እትሪእዎም ዘለኹም ዝተፈላለዩ ወጻእተኛታት እውን ኣለዉ። ተረኦም እዮም ዝሕልዩ ዘለዉ ማለት እዩ። ብተራ ብተራ እናኸድካ እዩ ስነ ስርዓት ምብላዕ ስጋ ዝሳለጥ እሞ ሓንቲ ሓፍትና ምስኣ ጻኒሒት ጌርና። Okay, thank you. Thank you.